كابينا مون ملكت كابتز دقيقة كسبت زعبي أبسما يزلو تأفر إذا النبر لازلنا عالم أدنيكا بزي ودات صباغ استملأته حدا خابزي أتوم أكلات ود سبيو نفس وكفنا نزاحيزنا زلنا نفسي أبدا قاعد أنبر أوشتاك ساب كندي أدن ناقيت مخانا نفلطس هاي مثلا بلو ناباكم حيزي قريبة زلوخو قلا عسرت زخونو حقتات بزعبا أكلات ود سبيو نزي نعخم مهارنا زناقعن إلى أقريبة زلوخ مدب كساب موداتا مساي نقصنحو بغبر ندعدمكو نام مدبي كبلكم حنقولنا بزتمحلالخ مسرحي عيو زفصم مبزحتنا قلنا حنقولنا بخمي كم زسرح زلو كي تردأنا إنا أما عالتاو هيوتنا نتقملو بزعب حنقول ود سبس زقلت زدنق حلوف حليفون زسنبد حقتا زحازة ما أليا زيبلو مزاقبالو نقولو إتا حنقولنا زقلقلنا من قديتات أغلينا كنريو سلا نخيل بزعب حنقولنا كنمهارلو نخيل زدنق نقرات زحازة زرزر إنهو نحنا دك سبات مس قزفي سبنتنا كاب زخونا يخون مطبوي اتزعبي حنقول نونن أستات كلتا مئتاويت كاب رزنت أكالاتنا زحزكوا انتخونا حنقول 20 مئتاويت كاب قرب أكسجين دامن يتكم سلطان حنقولنا كم مأكلاي أزاز كوينو إيو زغلغل نسرعة متني وين نرفس يقوزاتر كاب هواساتنا حبريتا أداليو ناب جواداتاتنا ناب كالوت أكالاتنا حبريتا يلخ زتفرالي كفالات حنقول التفرالي عيوتات معيين مفتصامن حلفنة اللوم كل اتي استفرالي كفالات حنقول جن بحاباري عيو زفتصم اشالات استات 300 عصمتي حيزوم ترايم زولدو النعبنا مسكدنا جن قال كابزوم عصمتي بحابار انداتلاغو بيوم زموزو اب ادمه بصحنا كنبصحن كلنا 206 عصمتي تراي حيزنا نترف እዞም ዕጽምቲ ምስ ዕቤት ሰብነትና እንዳዓበዩን እንዳተሓወሱን ይሞጽሞ ምስ ዓበና እቶም ዕጽምቲ 206 ጥራይ ኮይኖም ቆሙ ገለ ካብዞም ዕጽምቲ ናይ ህፃናት ሙሉእ ብሙሉእ ካብ ካርትሌጅ ክስርሑ እንከለው እቶም ዝተረፉ ዕጽምቲ ግን ብኸፊል ጥራይ ካብ ካርትሌጅ ዝተሰርሑ እዮም እና ዓበና ምስከድና እቲ ካርትሌጅ ዓብሞ ቀስ ብቀስ በሓገዝ ካልሲየም በዓጽም ኮይኑ ይትካ أب كبابي 25 أب نبصحلو أوان إذا مسرح زي زازممو إذا مسرح مستفصمه جن كابزن لعل عبيد كله أيكرن سلازي إتوم عصمتي كم تزحزو عبيد حزوم ترايم زترفو وهيوتاتنا ولا كا بعيننا كنريهم زي نخل انتخنا أمنو وكف كاليت أكلاتنا 25 مليون حدثت وهيتات يفري إذا مالت كأوشت 15 كاليت كابتي أب أمريكا زلو أحزاب زبوزعو وايوتات أفرينا لنا مالتي بتحد وغن أمنوس وقف دقيق كاب 30 شح كساب 4 شح موتو وايوتات قربت كاب قربتنا نسل إذا مالت كا أبزا دقيق إزياء أستات 4 شح وايوتات كاب قصنا يموتو لو مالتي أب عمد درجات 9 باون ويا 4 كيلوغرام وايوتاتنا أطفئنا لنا مالتي أجوغ ما يتفرعو هلكيتنا وهيوتاتنا كسقا أكما يقبان مغنياتو إبيدرميس كل جزناتهم زأرقون زموتون نمتكا نابلع لزديبو حدست وهيوتات قربت يسرح له ملحس دك سبات أسرات أبعتن زمساسلهم حدت أبايرلو إذن ملحسن كامو كلاس حالفهم انتاي كهلوهم دونو بلالنا تبو كمتي ما تصنع دقورا مراز تباله أب عالم حدا عينت بلك زمساسل ملحس كمسي يلي بزتقبر مصنعة ترقاقيت له كم أسرات أبعتي أسر ملحسون فليز بلايو نفس وكف سب فلوي أسلالفا بزحي بابيلاي ناي طعم هواسات كمون فللين ناي عقنن قرص انت عصافنتنا لهم بسنك زفلوي طبيعات ساينتيستن تمرامرتن حتمت وي أسر ملحس أب بايومتريك مننت مرغغاص نموهادن زحجز مسارحيتات منقديه معبلو له إذا مالت مننت كان مفلات أسرات أبعت زغبر زنبره مسرح تريفو بناي أسر ملحس كتكا يخيل يخون أب مساي أب كند 10 أدوكا أسرات أبعتخا لحسكا انداوصخا موبايل كا كتكفت يا حسبومو أب سرحكا كمتي بأسرات أبعتخا تخوفتم زنبر كا مسارحيتاتكا
ملحسك እንዳውጽኻ መንነትካ ክትርኢ ክትሕተት እውን ትኽእል ኢኻ ካብዚ ዝገደደ ኣብ ናይ ባንክ ሕሳብካ ምእታው ድምፂ መሃብን ካልእን መላሓስና ከም ከልቢ ጠልጠል እንዳበልና ክንከይድ ከለናስ እዚኣስ ነገር ፋሕ ኢላ ጥራይና ክንብል ንኽእል ስርዓተ ዑደት ደም ስርዓተ ዑደት ደም ንልብን ሰራውርን ደምን ዘጠቓልል ኮይኑ ንሕማማት ንምቅላስ ከምኡውን ሆሞስታቲስ ወይ ግቡእ ሚዛን ሙቐት pH ወይ power of hydrogen ንምዕቃብ ኣገዳሲ እዩ እዚ ስርዓት ቀንዲ ዕማሙ ደም መኣዛታትን ኣገደስቲ ጋዛትን ሆርሞናትን ተሰኪሙ ካብን ናብን ዋህዮታት ኣብ መላእ ኣካላትና ምጉዕዓዝ እዩ ኣብ ኣካላትና ካብ 96561 ክሳብ 160934 ኪሎ ሜትር ዝንውሓቱ ሰራውር ደም ኣለና ዙርያ ናይዛ ነብረላ ዘለና ፕላኔት ኣስታት 25000 ማይልስ ወይ 40000 ኪሎ ሜትር እዩ እዚ ማለት ሰራውር ደም ናይ ሓደ ሰብ ንዙርያ ዛ ፕላኔት ኣስታት 2 ፈረቓን ጊዜ ከጠቕልል ከም ዝኽእል ንውሓት ዘለዎ እዩ ካብዛ ሓሊፉ እቶም ሰራውር ደም ዝናኣሱ ሻምብቆታት ደም ካፒላሪስ ኣስታት 80 ሚእታዊት ናይ ዝንውሓት እዚ ይሕዙ ክሳብ ሕጂ ምሳይ ብምጽናዕኩም እንዳመስኮንኩ ነቶም ሓደስቲ ከምቶም ካልኦት ዩቱበራት ዝብልዎ ዘረባ ኸንዋሕኩ ሳዕስዕ ስራሕካ ሞይ ትነስዕ እዩ ነገሩ ናብ ጉዳይና በሉስ ክንመለስ ኣስናን ደቂ ሰብ ኣስናና ምስ ስርዓተ ዓጽሚ እዮም ዝምደቡ ግን ከዓ ከም ዕጽምቲ ኣይቁጸሩን ኣስናና ከምቲ ኣዕጽምቲ ዘለዎ ካልሲዩም ፎስፎረስ ካልእ ማዕድናት ዝሓዘ እዩ ግን ከዓ ሓደን ቀንድን ነገር ኣሎ ንኣስናና ካብ ዕጽምትና ዝፈልዮ ንሱ ከዓ ኮላጅን እዩ ዝበሃል ኮላጅን ሓደ ካብ ዓይነታት ፕሮቲን ኮይኑ ንኣካላትና ብሓባር ዝሕዝ መጣበቂ ኮላ ኮይኑ እዩ ዘገልግል ስለዚ ዝተሰብረ ስኒ ዘይ ከምቲ ዝተሰብረ ዓጽሚ ንርእሱ ክጽግንና ኣይክእልን ዝተሰብረ ስኒ ምስ ሰማዕኩ እኳ ሕማምቲ ስኒ ትዝበለኒ ብዙሓት ኣለና ስንና ሓሚምና ብኣረቅ እንፍውስ ሓደ እዋን ስኒ ክሕወካ ዝኽእል እቲ እንኮ መንገዲ ኣድጊ ምስዓም ከም ዝነበረ ጌርካ እዩ ዝእመን ዝነበረ እዚ ነገር ብኸመይ ከም ዝማዕበለ ርግጸኛ እኳ እንተዘይኮንኩ ኣብ ቬተራዊ ጀርመን ግን ስንኻ እንተ ሓሚምካ ኣድጊ ብምስዓም ክትሕውዮ ከም እትኽእል እዩ ዝእመን ዝነበረ ሕማም ኩርምቲ ዝሓመመ እንታይ ዘይገብር ኣድጊ ኣይኮነን ጓህሪ ይኹልስ እዚ ግን እቲ ቕኑዕ መንገዲ ኣይኮነን ሕማም ስኒ ክስማዕና እንከሎ ብቕልጡፍ ሕክምና ስኒ ክንበጽሕ እዩ ዝግባእ ኣብ ስንኻ ዘጋጥመ ረኽሲ ዕሽሽ እንተደኣ ተባሂሉ ወይ ሕክምና እንተዘይተገይሩሉ ኣብ ኣፍካ ክዝርጋሕ ይኽእል እዚ ድማ ካብ መንጋጋኻን ክሳድካን ውዒሉ ሓዲሩ ከዓ ናብ እሙሮኻ ክቕጽል ይኽእል እዚ ቀሊል ዝመስል ግን ከዓ ኣሰንባዳ ሓቂ እዩ መብዛሕትኡ ግዜ ሕበጥ ሓንጎል ዝኽሰት ባክቴርያ ወይ ፋንጋስ ንገለ ክፋል ሓንጎል ምስ ዝለክፍ እዩ ከም ውጽኢቱ ድማ ሕበጥን ቁጥዕን ወይ ነድሪ ይፈጥር በዚ ዝተለኽፉ ዋህዮታት ሓንጎል ጻዕዳ ዋህዮታት ደምን ዝሞቱን ዘይሞቱን ባክቴርያ ወይ ፋንጋስ ኣብ ሓደ ከባቢ ናይ ሓንጎል ይእከቡ እሞ ኣብ ዙርያ እቲ ሓንጎል ሕበጥ ይፈጥር ይዕንቲ ደቂ ሰባት ይዕንቲና ሓንቲ ካብተን መሰጥትን እተሓላለኸ ክፍለ ኣካላትና እየን ብዛዕባ ግን ክንደይና ንፈልጥ ብኸመየን ከዛዓያ ነፍሲ ወከፍ መዓልቲ ብአን ንውከል እኳ እንተኾና ገለ ሽግር ክሳብ ዘጋጥመና ወይ ናይ ምርኣይ ክእለትና ክሳብ ዝትንከፍ ብዙሕ በአን ኣይንሓስብን እያ ብዛዕባ ይዕንትኹም ዘይትፈልጥዎ ሓቂ እስከ ገለ ክብለኩም ድሕሪ ነዊሕ ሰዓታት ምርኣይናን ብምንቕቓሕናን ርእስና ኣብ መተርኣስ ምስ ወደቐ ብድሕሪ ይዕንትና ምዕማትና እንታይ ከም ዘጋጥም እስከ ንርአ ኣብ እዋን ድቃስ ይዕንትና ምስ ተዓጽዋ ብርሃን ናይ ምፍላጥ ክእለት ስለ ዘለዎን ብእተወሰነ መንገዲ እየን ዝዓያ ስለዚ ድማ እዩ ድሙቕ ብርሃን ክውላዕ እንከሎ ወይ ፀሓይ ንግሆ ድሕሪ ምብራቓ ብዘይ ዝኾነ ጸገም ንበረበር ኣብ ጸልማት ክፍሊ ምድቃስ ድማ ዝያዳ ድቃስ ንኽድቅስ ከም ዝሕግዘካ ይገልጽ ኣብ እዋን ድቃስ ዕንትኻ ብዝተፈላለየ ኣንፈት ቅልጣፈን ይንቀሳቐሳ እየን ገናኸ ይዕንትኻ ብዛዕባ ዝኾነ ምስልታት ዝገልጽ ሓበሬታ ናብ እሙሮኻ ካብ ምስዳድ የቋርጻ
ካብ ድቃስና ምስተበረበርና ግን ኣብ መንጎ ዕንትናን ሓንጎልናን ዘሎ ምትእስሳር እንደገና ንኽጅምር ዳርጋ 30 ካልኢታት እዩ ዝወስደሉ። ስለዚ ድማ ንጉሆ ወይ ንፈለማ ግዜ ክትበረበር እንከለኻ ሙሉእ ብሙሉእ ንጹር ዝኾነ ምስልታት ምርኣይ ኣጸጋሚ ዝኸውን። ኣእዛን ደቂ ሰባት ድምፂ ዝበሃል ኣብ ዘይብሉ ዓለም ምንባርሲ ከመይ ኮኑ ይመስል? ኣብ እሙሮና ሞንስ ኣሎ? በሉ ክቡራት ተኸታተልተይ ሓቀታት ብዛዕባ እዝኒ ከካፍለኩም እዝንኹም ናባይ ኩራ ብሉ። እዚ ስዒቡ ዘሎ ዝርዝር ብዛዕባ ኣእዛንና ገለ ዘገርም ሓቀታት ብዝርዝር ክዝርዝረልኩም እየ። ብዙሕ ዘራዝር እዩ ዘሎ። ገሊኡ ምናልባት ሓሲብናዮ ዘይንፈልጥ እውን ክኸውን ይኽእል። ናይ ምስማዕ ህዋሳትና ሓደ ካብቶም ኣብ መዓልታዊ ህይወትና እንጥቀመሉ ኣገደስቲ ህዋሳት እዩ። ደቂስና ከለና እውን ከይተረፈ እዛና ካብ ምስማዕ ኣይቋርፀን። እዝንና ወላ እውን ካብ ምስማዕ ክነቋርፀን እንተደለና ድምፂ ካብ ምእታው ዓዲ ኣይውዕላን። ይኹን እምበር ወላ እኳ እቲ ደቂስናን ከለና እንሰምዖ ድምፂ ሓንጎል ግን ድምፅታት ከምቲ ንቑሓት እንከለና ዝሰርሖ ናይ መልእኽቲ ምትሕልላፍ ኣግባብ ብግቡእ ኣየሰላስሎን። ስለዚ ኩነታትና ብዘየገድስ ሃልዋትና ኣጥፊእና ኮነ ምስ ሃልዋትና ንሃሉ ኣእዛና ከም ኩሉ ግዜ ክሰምዓን ከሰላስላን እየን። ኣእዛና ንደቂቕ ዝኸውን ዕረፍቲ መዓልቲ ፈፂመን ኣይረኽባን። ጽፍሪ ደቂ ሰባት ጽፍሪ ኣጻብዕቲ ንፕራይመት ካብ መጥበውቲ ይፈልዮም። ጽፍሪ ኣጻብዕቲ ደቂ ተባዕትዮ ካብ ጽፍሪ ደቂ ኣንስትዮ ብዝቐልጠፈ ይዓቢ። ጽፍሪ ደቂ ኣንስትዮ ግን ኣብ እዋን ጥንሲ ብሰንኪ ሆርሞናት ብቕልጡፍ ይዓቢ። ጽፍሪ ናይ ዓባይቶኻ ቀሲሉ ክዓቢ እንከሎ ጽፍሪ ናይ ማእከለይቲ ኣጻብዕትኻ ግን ካብተን ካልኦት ኣጻብዕትኻ ብዝቐልጠፈ ትዓቢ። ዕቤት ጽፍሪ ኣጻብዕቲ እናኣረግና ምስከድና ግን እንዳዛሕተለ ይመጽእ። ሕጂ ኸኣ ገለ ብዛዕባ ታሪኻውያን ሓቅታት ጽፍሪ እስከንርአ። ኣብ ጥንታዊት ግብፂ ምልክት ደረጃ ደቂ ኣንስትዮ ብሕብሪ ጽፍራ ዝተመርኮሰ እዩ ነይሩ። ቀይሕ ዝለዓለ ማዕረግ ምንባሩ ይዝከር። ለከ እንደገዳ ዝበዝሓ ደቂ ኣንስትዮ ብቐይሕ ማናኪር ወይ ኣዝማልቶ ክልከያ ንርኢ። ዲዛይናትን ስእልታትን ኣብ ጽፍሪ ኣጻብዕትና ምቕባእ ሓድሽ ነገር ከም ዘይኮነ ካብዚ ንምሃር። ካብ ታሪኽ ጽፍሪ ከይወፃእና ጽፍሪ ምጽራይ መበገሲኡ ኣብ ቻይና ኮይኑ ድሮ 3000 ዓመት ቅድሚ ልደቶ ክርስቶስ ምንባር እዩ። ቻይናውያን እቶም ንምጽራይ ኣጻፍር ዝጥቀሙሎም ዝነበሩ ቀመማት ከም ጻዕዳ ሽጉርቲ፣ ጻዕዳ እንቃውሖ፣ ጀላቲን፣ ቀመምን ኣሕምልትን ስምዒን ንህብን እዮም ዝነበሩ። መብዛሕትኦም መንእስያት ዝያዳ ተባዕታዊ ገጽ ወይ ብጭሕሚ ዝመልአ ገጽ ዝርእዩላ መዓልቲ ወትሩ ሃንቀው ምስ በሉ እዮም። መቸም መዓልትን ጭሕምን ከይፅዋዕካዮም እዮም ዝመፁ። ድሕሪ ገጾም ብኹምራ ጭሕሚ ምምልኡ ጭሕሚ ከምቲ ሓደ እዋን ዝሓልምዎ ዝነበሩ እውን ምቹእ ስለ ዘይኮነ ይላፅይዎ። ተመራመርቲ ብዛዕባ ጭሕሚ ዝረኸብዎ ሓቀታት ገለ ናባኹም ከብሎ እየ። ብግቡእ ዝዓበየ ጭሕሚ ንሓደ ሰብኣይ እተፈላለየ ናይ ጥዕና ጥቕምታት ክህቦ ይኽእል። ጭሕሚ ካብ ቁጥዕ ኣካላት ክከላኸለልና እውን ይኽእል እዩ። እቶም ጨሓማት ሰብኡት ካብቶም ዘይጨሓማት ዝያዳ ማሙቕ ዝኾነ ገጽ ይውንኑ። ይኹን እምበር ጭሕሚ ንጽሬት ብዝምልከት ሕማቕ ኣረኣእያ እዩ ዘሎ። ብመሰረት 2019 ዓመተ ምህረት ኣብ ዝተገብረ ንእሽቶ መጽናዕቲ ካብ ጸምሪ ከልቢ ንላዕሊ ዝያዳ ኣብ ጭሕሚ ወዲ ሰብ ደቀቕቲ ተሃዋስያን ክንረክብ ንኽእል ኢና። ይኹን እምበር መብዛሕትኦም ባክተርያ ጎዳእቲ ከም ዘይኮኑ እቶም ሒደት ከዓ ኣዝዮም ጠቐምቲ ምዃኖም ክንርስዕ የብልናን። ከም ሓቂ እቶም ኣብ ጭሕሚ ዘለዉ ባክተርያ ኣብ ምዕባለ ጸረ ነፍሳት ወይ አንቲባዮቲክስ ሓያል ተራ ክጻወቱ ከም ዝኽእሉ እቲ መጽናዕቲ ደጊሙ ሓቢሩ። ብተወሳኺ ኣብ እተገብረ መጽናዕቲ ከም ዝሕብሮ እቶም ጨሓማት ሰባት ካብቶም እቶም ጭሕሞም ዝላጽዩ ሰባት ብ10 ሚእታዊት ዝበዝሑ ሰፈር ስታፊሎኮከስ ኣሪየስ ዝበሃል ናይ ቆርበት ሕማምን ሕማም ምስትንፋስን ከምኡውን ምምራዝ መግቢ ዘስዕብ ባክተርያ ኣብ ገጾም ብ3 እጥፊ ይዛይድ።
ብተወሳኺ ጭሕሞም ዘንውሑ ሰብኡት ካብቶም ጭሕሞም ዝላፀዩ ንላዕሊ መጠን ቴስቶስትሮን ከም ዘለዎም ይእመን። ብዙሕ መጽናዕትታት ከም ዝሕብሮ ሰብኡት ጭሕሞም ከንውሑ እንከለዉ ዝያዳ ተባዕትዮን ዓብለልትን ብርቱዓትን ቁጥዓትን ከም ዝስምዖም እቲ ጸብጻብ ወሲኹ ይነግር። ዝኸበርኩም ተኸታተልተይ ክሳብ መወዳእታ መደበይ ምሳይ ብምጽናዕኩም ካብ ልቢ እንዳመስኮንኩ ካልእ መደብ ሒዘ ስካብ ዝመጻኩም ሰሰናዩ ንዓኹም።